ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ከምቲ ዝበልኩኻ፣ በዚ ወዲ ሓብተይ ምስ ተዓመጸት፣ ኣእምሮኣ ከይህሰ ኢልና ኣመና ኢና ንሕልዋን ንከናኸናን ኔርና። ብዘይ ምግናን ኣሐንቂቕናያ ኢና። መኪና ደልየ ምስ በለትኒ ኸኣ፣ ትሕቲ ዕድመ ኸላ ብገንዘብ እየ መምርሒ ፍቓድ ከም ተውጽእ ገይረ። ኣብ ግዜ ደርግ ትደልዮ ነገር ንምርካብ ጁባኻ ሃሰስ እንተ ደኣ ኢልካ ከቢድ ኣይነበረን። ሽዑ እብለካ፣ ነዛ ዝገዛእኩላ መኪና ከተሕጽብ ኢላ ናብ ከተማ ምስ ከደት፣ ኣብኡ እያ ተላልያቶ። በልዎ ኣቶ ቀላቲ፣ ስራሕ ማቴዎስ ኣሕፊርዎም ብድፍኑ። እምቧዕ፣ ኣብ ከተማ ደኣ እንታይ ክገብር ጸኒሕዋ? ሓተተ ጠበቓ ኣንገሶም ኣስገዶም። ዋዕ፣ ኣብኡ ሰርሕ ስለ ዝነበረስ ኣብኡ ተላልዮም። በልዎ ኣብ ዝርዝር ስራሕ ከይኣተዉ። በቃ፣ በዚኣ ጀሚራ ሌሎም ደቂ ቤት ትምህርቲ ወይ ደቂ ገዛውቲ ይኮኑን? ሓተተ ዘማ ኣቶ ቀላቲ ተገሪሙ። ልብ ወለድ ዛንታ ወዲ ረዛን መበል 141 ክፋል። ኣይኮኑን፣ በቃ ኣብ ከተማ እዮም ብወዝቢ ተራኺቦም። ምስ በልዎ ቅልጥፍ ኢሎም ከኣ፣ ብሓቂ ዘገርም እዩ። ሓያል ፍቕሪ ዘለዎም ማለት እኮ እዩ። በል ሕጂ ቀልጢፍካ መርዕዎም ቀላቲ ሓወይ፣ ግዜ ኣይትቕተል። ድማ በሎም። እወ፣ ሕጂ ደኣ ንሱ እዩ ተሪፉ ዘሎ ዘማይ። እንተ ዘይትጻብኦም ኔርካስ፣ ቀደም ተመሪዖም ክልተ ሰለስተ ከማን ወሊዶም ኣህለዉ ኔሮም እዮም። እወ፣ ግን ውላድ ደኣ ናበይ ክኸዶም ኢሉ? የርክብሉ እዮም ኣንገሶም ሓወይ። እንታይ የርክብሉ ደኣ? ሕጂ እኮ ረዘነት ጓል 28 ዓመት እያ ኮይና ዘላ። ምስ በሎም ኣዒንቱ ኣፍጢጡ፣ ኣታ ንዓ በል ውረድ። ዓጀው እናበልና ከይተፈለጠና ኣብ መዓርፎ ነፈርቲ ሰምበል በጺሕና። በልዎ ኣቶ ቀላቲ ሽዑ መኪንኦም ኣብ ሓደ ጸግዒ እናዓሸጉ። ሕራይ ቀላቲ ሓወይ፣ ቻው በል ኣቐንየለይ። ቻው ከይደ ደሓን ወዓል። ምስ በሎም ሳንጥኡ እናተሓንገጠ ኸኣ፣ ጸላኢኻ ይኺድ ዘማይ፣ ደሓን ወዓል። እተን ዝበልካኒ መጻሕፍቲ ሕጊ እንዳባ ግን ሕድርኻ ከይትርስዕ፣ ንኹለን ጠርኒፍካ ስደደለይ ኢኻ ዘማይ። ብፍላይ ድማ እቲ ካብ 21 ዓሌታት ብዝተዋጽኡ ሊቃውንቲ ተነዲፉ ዝጸደቐ ብሉጽ ሕጊ ሎጎጭዋ ንምስዳድ ኣይትደንጉየኒ ኢኻ። በልዎ ኣቶ ቀላቲ ባልጃ ሰብኣይ ሓብቶም ካብ መኪንኦም እናውረዱ። ኣይርስዕን እየ ቅሰን። ሕጂ እትው ኢለ ክሰደልካ እየ። ብቕኑዕ ውሳነኻ ኣጸቢቕካ ክትቀስንን ከይትስከፍን ምእንቲ ኸኣ፣ ነቲ ዘዕለልናሉ ናይ ስነ ጥበብ ስራሕ ዝያዳ ንምፍላጡን ንምኽባሩን ንኽሕግዘካ እውን፣ ታሪኽ ህይወት ሩስያዊ ጠቢብ ሚካኤል ካላሽንኮቭ ንበብ ኢኻ ዘማይ። በሎም ጠበቓ ኣንገሶም ኣስገዶም ባልጅኡ እናሰሓበ። ኣበይ እሞ ክረኽቦ እየ እዚ ትብሎ ዘለኻ ጽሑፍ ኣንታ ዘማይ? ኣብ ቤት ንባብ ኣለካ። ደሓን ግን ንረዘነት ሓቢረያ ስለ ዘለኹ ኣምጺኣ ባዕላ ክትነበልካ እያ። ብተገዳስነት ጥራይ ስምዓያ። በሎም ዓው ኢሉ በብቑሩብ ካብኦም ስለ ዝረሓቐ። ሕራይ ጽቡቕ፣ ዝተፈትፈተ ምግቢ ዶ ደኣ ኣይበልዕን ክብል ኮይነ። ክኢላታት ከሽንኩም ዘቐረብኩምና ታሪኽን ፍልጠትንሲ ግድን ክንኩልሶ ኣለና እምበር። ቻው በል፣ ብሰላም ኣእትኻ ዘማይ። የቐንየልና ኸኣ። ምእንታና ክትብል ብዙሕ ደኺምካ ኢኻ። ነዛ ሓብተይ ምስ ደቃ ኸኣ ሰላም ኢሉኪ ሓውኺ ኢልካ ሰዓመለይ ኢኻ። ኢሎሞ ብቐጥታ ናብ መኪንኦም ብምእታው ኣቶ ቐላቲ ትኽ ኢሎም ናብ ስርሖም ናብ ኣስመረት ሆቴል ገጾም ኣምርሑ። ህዋእ፣ ኢሂቲ ሳሮን፣ ከመይ ከመይ ደኣ? ናብ ገዛኹም ክንመጽእ እናበልና ደኣ በየን ጸኒሕካ ቀዲምክና? ኬፍ ወዲ ረዛን ዓርከይ፣ ከመይ ሓዲርካ? በሎ ኩራራ ድሮ ምብጋስ ናብ ሳዋ፣ ሰሉስ ንግሆ 13 ሓምለ 1994 ዓመተ ምህረት ኣብቲ ዝተቖጸሩሉ እንዳ ሻሂ ምስ ሳሮን ኮፍ ኢሉ ምስ ጸንሖ። ከመይ ሓዲርካ ኩራራ? ኮፍ በል። ምስ በሎ ወዲ ረዛን፣ ሳሮን ካብ ኮፍ መበሊኣ ተንሲኣ፣ ሃይ ነጋ፣ ከመይ ቀኒኻ? ብምባል ተሰዓመቶ። ቤላ ሳሮና ነብሲ፣ ከመይከ? ምስ ወዲ ረዛን ዓርከይ ደኣ ንግሆ ምድሪ ቤት ተራኺብኩም? ሓተተ ኩራራ ናብ ክልቲኦም እናጠመተ። እዋእ፣ ኣበይ ክንራኸብ ደኣ? ሽፍታ እኮ ኣብ ዝደለየካ እምበር ኣብ ዝደለኻዮ ኣይርከብን እዩ። በቃ ኣነን ሓንዘርን ንግሆ ተንሲእና ንምልእቲ ጣባ ገዛ ገዛ ማዕጾ እናኳሕኳሕናን እናሓተትናን ኣብ ሻምነይቲ ገዛ ምስ በጻሕና ረኺብናዮ። ምስ በለቶ፣ እውይ፣ ኣይኣምነክን እየ። ገዛ ገዛ እናኸድኩም ክትኩሕኩሑ ኣርፊድኩም? ህውእ! ሓተታ ኩራራ ብኣግርሞት ርእሱ ሒዙ። እወ፣ ገዛ እንዳ ማትየ ዘይፈልጦ ደኣ እሞ እንታይ ክገብር ኣታ ነጋ ሓወይ? ብትጽቢት እኮ መዓንጣ ከብደይ ሓሪረ እየ። ዋእ፣ በቃ ዝገብሮ ጠፊእኒ፣ ምስ ጨነቐኒ እየ ኸኣ ንሓንዘር ሒዘ ክደልዮ ወሲነ። ሎሚ እንተዝስእኖ ነይረ ኸኣ ስእሊ ናብ ጋዜጣ ኣውጺኤ ብጋዜጣ ከድልዮ እየ ሓሲበ ነይረ። በለቶ ሳሮን ብጎቦ ዓይና ናብ ወዲ ረዛን እናጠመተት። እውይ፣ ክገርመኪ ኸኣ ናብ ገዛኹም ክንከይድ ኢልና ምስ ወዲ ረዛን ዓርከይ ተቋጺርና ነይርና ኢና። ብምባል ንወዲ ረዛን ዓይኑ ቀጸበሉ፣ ማለት ጸቐጠሉ ኩራራ። ያቲ ሳሮን፣ ተጋጊኺ እንዲኺ ያኸ? ገዛውቲ ሙሉእ እኮ ኢኹም ብሰንከይ ንግሆ ምድሪ ካብ ጥዑም ድቃሶም ከተትስእዎም ኣርፊድኩም። ባእ፣ ከምኡ ዘይግበር ያኸ? በለ ወዲ ረዛን ሽዑ ገጹ እስር ኣቢሉ። ኣታ ማቴዎስ ሓወይ፣ ግደፍ እባ ኣይትላገጽ። ንስኻ ኣብ ቦታይ ነይርካ እንተትኸውን፣ ከምዚ ናተይ ፍቕሪ እንተትህልወካን ነይሩ፣ ንዓይ ንምርካብ ቲራቮሎ ጥራይ ዘይኮነስ፣ ንምልእቲ ኣስመራ ምኳሕኳሕካያ ነይርካ ኢኻ። ክሳዕ ክንደይ ከም ዝጠፋእካኒ ይርድኣካ ኣሎ ድዩ? ዋእ፣ በቃ ብናፍቖትካ እኮ ዓቕለይ እዩ ጸቢቡኒ ነይሩ። ብምባል ሕንቕንቕ ኢላ ጽግዕ ምስ በለቶ፣ ኣጆኺ በል ደሓን ሳሮነይ፣ ሶሪ ተሓዘለይ። ብምባል ሕቑፍ ኣቢሉ ኣብ ግንባራ ሰዓማ ወዲ ረዛን። ሳሮን ሽዑ ከምዛ ጡብ ኣዲኡ ዝናፈቐ ቆልዓ ኣብ ኣፍ ልቡ ልሕግ ኢላ ትም በለት። እቲ ነዚ ዘስተውዓለ ኩራራ ክግረም ከሎ፣ ወዲ ረዛን ግን ብልቢ ደንገጸላ። ገና ሽዑ ንሓደ ዓመትን መንፈቕን ክፍለያ ምዃኑ ስለ ዘይፈለጠት ከኣ ንምንጋራ ኣዝዩ ፈርሀ። ብኸመይ ከም ዝነግራ እናሓሰበ ከሎ ኸኣ ክሳዳ ኣቕንዕ ኣቢላ ሰዓመቶ። እሞ ጽባሕ ናብ ሳዋ ከም ንጥልዕ ደኣ ከሊምካያ ዲኻ ወዲ ረዛን ዓርከይ? በሎ ኩራራ ሽዑ ብሃንደበት። ኣይከለምክዋን ያኸ፣ ብኸመይ ከም ዝኽልማ እንድየ ዝሓስብ ዘለኹ። ኣታ ታይ መሲቡ እዩ እታ ኩራራ ዓርከይ? ዋታ ታይ ደኣ ክንገብር ኢና ሕጂ? Do you have any concept of idea? ገለ ሓሳብ የብልካን?" ብምባል ወዲ ረዛን ንኹራራ ክሓቶ ምስ ሰምዐት፣ "እውይ፣ ኣታ ማቲ ሓወይ፣ እንታይ ኢኹም ትብሉ ዘለኹም? What kind of notion you need?" ብምባል ንኽልቲኦም በብተራ ጠመተቶም ሳሮን። What kind of notion you need ማለት እንታይ ዓይነት ሓሳባት ኢኻ ደሊኻ ማለት እዩ። እንታይ ድዩ መሲልኪ ሳሮና? ከምቲ ኣቐዲመ ዝበልኩኺ ሎሚ ናብ ገዛኹም ክንመጽእ መደብ ነይሩና እዩ። ምኽንያቱ ጽባሕ ኢሉ ናብ ወዲ ረዛን ጠመተ ኩራራ። ኢሂ፣ እንታይ ጽባሕ? በለት ሳሮን ህውኽ ኢላ ዓይኒ ዓይኒ ኩራራ እናጠመተት። ኦ ሳሮና፣ ጽባሕ ኣነን ኩራራ ዓርከይን ናብ ሳዋ ክንወርድ ኢና። ምስ በላ ወዲ ረዛን ከኣ፣ ናይ ምንታይ ሳዋ? ብምባል ሰንበደት ሳሮን። ኣበዩ ሳዋኸ? እንታይ ክትገብሩ ክትከዱ? ብምባል እውን ደራሪባ ሓተተት ሳሮን። ንሓደ ዓመትን ፈረቓን ሃገራዊ ኣገልግሎት ክንፍጽም። በላ ኩራራ። እዋ፣ እንታይ እዩ ሓደ ዓመትን ፈረቓን ማለት? ኢላ ኣዒንታ ኣፍጢጣ ንወዲ ረዛን ጠመተቶ። ኦ፣ ሓደ ዓመትን ፈረቓን ኣገልጊልና ክንምለስ ኢና ሳሮነይ። በላ ወዲ ረዛን ንኹራራ ቀዲሙ። እውይ ኖኖ ማትየ፣ ንባባ ንመርዓና ጥሪ ክመጽእ ነጊረዮስ፣ ድሮ እኳ ናይ ቃል ኪዳን ወርቂ ካትም ሰዲዱልና ኣሎ። ረኣዮ እንዶ። ንዑ ክርእየካ እንኮላይ እኮ እየ ተሃዊኸ መጽየ። ብምባል ኣብ ማህደራ ሃሰሰስ በለት ሳሮን። ኩራራ ብቐጥታ ብኽልተ ኢዱ ርእሱ ሒዙ ንወዲ ረዛን ጠመቶ። ወዲ ረዛን እውን ዝብሎን ዝገብሮን ሓርቢትዎ ርእሱ ብኣሉታ ነቕነቐ። ረኣዮሞ ማትየ፣ ስምና ዘለዎ ካትም እኳ እዩ ሰዲዱልና። ረኣዮሞ ክጽብቕ። ብምባል ክልተ ካትም፣ እቲ ሓደ M፣ እቲ ካልእ ድማ S ዝብል ብኣልማዝ ዝተጻሕፈ ፊደላት ዘለወን፣ ከምኡ እውን ብውሽጢ ክበን 24 K ዝተጻሕፈን ኣዝየን ጽቡቓት ናይ ቃል ኪዳን ካትም ኣርኣየቶ። ኩራራን ወዲ ረዛንን ነተን ብጩራ ጸሓይ ኣብረቕሪቐን ኣዒንቶም ዝወግኦም ኣልማዝ ዘለወን ኣዋርቕ ቃል ኪዳን እናጠመቱ ዝብልዎ ጠፊእዎም ንሓድሕዶም ተጠማሚቶም ፈዘዙ። ደስ ኣይብለካን? ኢድካ እሞ ሃበኒ ማትየ። ብምባል ነታ S ዝተጻሕፈታ ካትም ኣልዒላ ኣብ ቀለቤት ኣጻብዕቲ ወዲ ረዛን ንምእታው ኢዳ ዘርግሓትሉ። ኣቲ ሳሮን፣ ጽንሒ እሞ። ስምዕኒ እሞ ክነግረኪ። እዚ ክብል ከሎ ኸኣ፣ እዋ፣ ኣታ ማትየ፣ ንቕድም እባ ዓቅኖ እሞ። ብምባል ዘረብኡ ከይወደአ ኾሊፋ ንጸጋመይቲ ኢዱ ብምስሓብ ካትም ቃል ኪዳን ኣብ ጻብዕቱ ኣጥለቐትሉ። እውይ፣ ረኣያ እሞ፣ ግጥም ኢላ ማዕቐንካ ኮይና። እውይ፣ ክትጽብቕ። ብምባል ኢዱ ምስ ሰዓመቶ ኸኣ፣ ወዲ ረዛን ዝብሎን ዝገብሮን ጨኒቕዎ፣ እንተ ነጺግዋ ልባ ከይትህሰ፣ እንተ ተቐቢልዋ ኸኣ ስለ ዘይፍጽሞ ተጨኒቑ ረሃጽ ንረሃጽ ኮነ። ዓቕሉ ጸቢብዎ እውን ርእሱ ደፍአ። ማትየ፣ እንታይ ደኣ ደስ ኣይበለትካን ድያ? ኢላ ሕቑፍ ምስ ኣበለቶ ኸኣ፣ ነብሱ ክቆጻጸር ስለ ዘይከኣለ፣ ኣዒንቱ ብሃንደበት ንብዓት ጀረብረብ በላ። እቲ ከም ከብዲ ኢዱ ዝፈልጦ ኩራራ ዓርኩ ኣቐዲሙ ስለ ዝረኣዮ ግን፣ ሳሮን ከይረኣየቶ ኸላ ቅልጥፍ ኢሉ፣ ሳሮን፣ ሓንሳብ እሞ ንዒ ክዛረበኪ። ብምባል ብኢዳ ስሒቡ ሒዝዋ ካብ ወዲ ረዛን ግልል በለ። ስምዒ እሞ ሳሮን ሓፍተይ ክነግረኪ። ሕጂ ንሓደ ዓመትን ፈረቓን ናብ ሳዋ ኬድና ተዓሊምናን ኣገልጊልናን ክንምለስ ኢና። እቲ ሃገራዊ ኣገልግሎት ዝበሃል ከኣ ንሱ እዩ። ናይ ግድን ኢና ክንከይድ ዘለና። ካብ ኣስመራ ጥራይ ልዕሊ 10,000 መንእሰያት ተዳሊና ኣለና። ሕጂ ርኢኺ ክንምርዖ ኢና ምስ በልክዮ ወዲ ረዛን ዓርከይ ተደፋኒቑ ይነብዕ ኣሎ። ልቡ ኣዝያ ለዋህ ስለ ዝኾነት ምፍልላይ ኣይክእሎን እዩ። ግድን ክንከይድ ስለ ዘለና ጥራይ ኢና ንኸይድ ዘለና እምበር ካባኺ ክፍለ ፈጺሙ ኣይደለየን። ስለዚ መታን ኣብኡ ምስ ከደ ብኣኺ እናሓሰበ ከይበሳጮን ከይጭነቕን ኢልኪ፣ ሕጂ ኣጆኻ በጺሕካ ምስ ተመለስካ ቀስ ኢልና ቀስ ኢልና ክንምርዖ ንኽእል ኢና ኢልኪ ኣጸናኒዕኺ ክትሰድዮ ፈትኒ። እንተዘይኮይኑ ልቡ ክህሰ እዩ ያኽ። ብምባል መኸራ ኩራራ። እውይ ኖ ኖ፣ ማትየ ልቡ ክህሰ ኣይደልን እየ ነጋ ሓወይ። ወላ ኣነ እሞ ምሳኻትኩም ዘይከይድ። በለቶ ሳሮን ሽዑ ናብቲ ንብዓቱ ዝደርዝ ዝነበረ ወዲ ረዛን ብፍርህን ስንባደን ኣዒንታ ኣፍጢጣ እናጠመተት። ዘይፍቀድ ኮይኑ እምበር ከምኡ ምሓሸ ነይሩ። ግን ዓመት እኮ ቀልጢፋ እያ ትውዳእ ሳሮን ነብሲ። ጽባሕ ንግሆ እኮ ክንምለስ ኢና። ኣጆኺ ጥራይ ብዓቕሊ ተጸበይዮ። ንዕናይ ሕጂ ምእንቲ ሞራል ክገብርን ክጸናናዕን ከምዚ ዝበልኩኺ በልዮ ኮይስ ዶ? ብምባል ኩራራ ኣብ ሕቖኣ ጠብጠብ ኣቢሉ ሒዝዋ ናብ ወዲ ረዛን ተመልሰ። ኣንታ ማትየ፣ እንታይ ጸገም ኣለዎ እዩ እሞ? ኣይኮነን ዶ ሓደ ዓመት፣ ወላ 10 ዓመት ክጽበየካ ይኽእል እንዴ? ኣጆኻ ማትየ ሕራይ። በቃ ካብ ሳዋ ምስ ተመለስካ ቀሲንና ዋላ ንምርዖ። ብምባል ከም ቆልዓ ስሒባ ኣብ ኣፍ ልባ ሕቑፍ ኣበለቶ ሳሮን። እምቧእ፣ እዚ ሰባብ ኩራራ እንታይ ኢልዋ ኮይኑ ደኣ ተረጋጊኣ ንዓይ ተጸናንዓኒ ዘላ ደኣ? በለ ወዲ ረዛን ሽዑ ብልቡ። እዋይ፣ እዋይ ኩራራ ዓርከይሲ ገለ ዓይነት ሰብ እኮ እዩ። ዋታ ኣምላኽ፣ ንኹራራ ዓርከይን ሓወይን ካባይ ከይትፈልዩ ሓደራ፣ ሓደራኻ በጃኻ። ብምባል ብልቡ ጸለየ ወዲ ረዛን። ኣታ ንዑናይ በሉ ብገለ ንቑረስ። ምስ በለቲ ምኽሩ ከም ዝሰርሐ ኣስተውዒሉ ፍሽኽሽኽ ዝብል ዝነበረ ኩራራ ኸኣ ሳሮንን ወዲ ረዛንን እውን ተሓቋቒፎም ተንስኡ። ናበይ ንኺድ እሞ? ሓተተ ወዲ ረዛን ንሳሮን ሓቒፉ። ኖ ኖ፣ ኣነስ ናብ ገዛ ክኸይድ ኣለኒ። ንዑናይ ናብቲ ማይ ኣባሻውል ኣብጽሑኒ። ሓንዘር ኣብኡ ይጽበየኒ ኣሎ። በለቶም ሳሮን ቅልጥፍ ኢላ። ኣንዲያሞ እምበር ምሳና ቁረሲ። በላ ኩራራ። ሕራይ ከነብጽሓኪ ኢና፣ ንቕድም ግን ንዕናይ ምሳና ቁረሲ። በላ ወዲ ረዛን እውን ብኢዳ ሒዙ እናተበገሰ። ኖ ኖ ኖ ኖ፣ ደሓን ክኸይድ እየ። የቐንየለይ ማቴዎስ ሓወይ። ብምባል ናብ ማይ ኣባሻውል ገጻ መገዳ ኣቕንዐት። ካብ ኣበኽስ በለ ሕራይ ንኺድ። ንዕናይ በለ ንኺድ ሕራይ። ተባሃሂሎም ናብ ማይ ኣባሻውል ከዱ እሞ ሓንዘር ኣብኡ ስለ ዘይጸንሖም ናብቶም ኣብኡ ዝጸንሕዎም መሳርሕቱ ሰብ ታክሲ ኸይዶም ሓተቱ። ሕጂ ኣቐድም ኣቢሉ ክልተ ሰባት ኣሳፊሩ ናብ ማይ ተመናይ ከብጽሖም ከይዱ ኣሎ። ክምለስ እዩ ተጸበይዎ። ምስ በሎም ሓደ መሳርሕቱ ኸኣ ንሓንዘር ክጽበዩ ኣብ ሓደ መንደቕ ጽግዕ ኢሎም ደው በሉ። ኣንታ ማትየ፣ ሕጂ ደኣ መዓስ ኢና ክንራኸብ እሞ? በለቶ ሳሮን ሽዑ ንወዲ ረዛን ሓቒፋ። ድሕሪ ዓመት ኢና ክንራኸብ ሳሮን ሓብተይ። እውይ ኣነ ዓመት ሙሉእ ገጽካ ኣይርእየካን እየ ማለት ድዩ? እሞ በል እቲ ትምለሰሉ ዕለት ብልክዕ ንገረኒ እሞ ንባባ ክነግሮ። ኣታ ማትየ፣ ድሕሪ ሓሙሽተ ኣዋርሕ እኳ እዩ ንመርዓና ክመጽእ ሓሲቡ። ምስ በለቶ ወዲ ረዛን ተጨነቐ። እዛ ጓል ግድን እቲ ሓቂ ሕጂ ነጊራ ከቐብጻ ኣለኒ እምበር፣ ድሓር ዓቢ ሞሲባ ከተምጽኣለይ እያ። ብዓቢኡ ኸኣ ሽዑ ልባ ዝያዳ ክትህሰ እያ። ስለዚ ዝበለት ትበል ሕጂ ክነግራ ኣለኒ። ብምባል፣ ስምዕኒ እሞ ሳሮን ሓብተይ፣ እንታይ ይመስለኪ፣ ክብል ከሎ ሓንዘር ስለ ዝመጸ፣ ሓንዘር መጺኡ ወዲ ረዛን ዓርከይ። ብምባል ጽግዕ በሎም እቲ ቁሩብ ካብኣቶም ፍንትት ኢሉ ደው ኢሉ ዝነበረ ኩራራ። ሽዑ ወዲ ረዛን ክብሎ ዝሓሰበ ኣቋሪጹ፣ ንዕበለ ኺዲ ሳሮነይ፣ ብምባል ሓቒፉ ሰዓማ። ሳሮን ኣብ ሕቑፉ ኣትያ ልሕግ ኢላ ትም ስለ ዝበለት ከኣ ብኽልተ ኢዱ ድፍእ ኣቢሉ፣ "ቻው ሳሮን ሓፍተይ፣ ደብዳቤ ጸሓፍለይ ኢኺ ኮይዞ?" ብምባል ናብ ሓንዘር ቅርብ ኢሉ፣ "ሰላም ሓንዘር" በሎ። "ሰላማት፣ ደሓን ድያ ደኣ ሳሮን? እንታይ ደኣ ኮይና ትበኪ ኣላ?" ብምባል ንወዲ ረዛን ጠመቶ ሓንዘር። ሳሮን ፊፍፊፍ እናበለት ናብ ታክሲ ምስ ደየበት ከኣ፣ "ደሓን እያ፣ ጽባሕ ናብ ሳዋ ከም ንኸይድ ስለ ዝነገርክዋ እያ" በሎ። "እምቧዕ፣ ጽባሕ ኢኹም ክትከዱ ምሽ? ሰናይ ጉዕዞ በሉ ግበረልኩም" ኢልዎ ናብ ታክሱ ኣተወ ሓንዘር። ኩራራን ወዲ ረዛንን እውን ንሳሮን ኣፋንዮም ናብ ማማ ብርኽቲ ኸዱ። ሰላም ማማ ብርኽቲ፣ ኣደ ደቂ ኣስመራ ጻዕዳ። ሰላም ማማ ብርኽቲ በልዋ እቱ ምስ በሉ ብሓባር እናሰሓቑ። ሓደርኩም ዞም ደቀይ ብሩኻት። እዋይ፣ እንታይ ተረኺቡ እዩ ደኣ እናሰሓቕኩም መጺኹም? ኮፍ በሉ። እንታይ ደኣ ደው ኢልኩም? ዓዲ ሕማኹም እባ ከይርሕቕ ዞም ደቀይ። በለቶም ንሳ እውን እናሰሓቐት። ብሃንደበት እቲ ፍሽኽታ ዓሲልዎ ዝጸንሐ ገጾም ብቕጽበት ክቀያየር ምስ ኣስተውዓለት ግን፣ እዋ፣ ኢሂታ ማቴዎስ ወደይ፣ እንታይ ማለትካ እዩ ግን? በለቶም ገጻ እስር ኣቢላ። ደሓን ኢና ማማ ብርኽቲ መዓረይ፣ ግን ኢሉ ናብ ኩራራ ጠመተ ወዲ ረዛን። እዋ፣ ኢሂታ ማቴዎስ ወደይ፣ እንታይ ማለትካ እዩ ግን? በለቶ ዓይኒ ዓይኑ እናጠመተት። ኣቲ ማማ ብርኽቲ መዓረይ፣ ጽባሕ ንግሆ ናብ ሳዋ ክንከይድ ስለ ዝኾንናስ፣ ቻው ክንብለክን ክትምርቕናን ኢና መጺእና። በላ ኩራራ ክሳዱ ቁልዕጽዕጽ እናበለ። ዋይ፣ በቃ ኣኺሉኩም፣ ጽባሕ ውግሕ ኢላ ክትከዱ። እምበኣር እታ ዝፈራሕክዋ መዓልትስ መጺኣ። ዋይ ደቀይ። ብምባል ኩርምይ ኢላ ኮፍ በለት ማማ ብርኽቲ። እወ እንታይ ደኣ፣ ኣኺላዎ መዓልቲ ማማ ብርኽቲ መዓረይ። ክንከይድ በሊ መርቕና። ኢሉ ወዲ ረዛን ኣብ ቅድሚኣ ድፍእ ምስ በለ ኸኣ፣ እዋይ፣ ኣታ ማቴዎስ ወደይ፣ ብሓቂ ዲና ክንፈላለ? ዋይ፣ ኣንቲ ኪዳነ ምሕረት ኣደይ፣ ነዞም ደቀይሲ ናይ ብሓቂ ዲኺ ካብዛ ቅድሚ ዓይነይ ክትፈልዮም? ብምባል ናብታ ኣብ ጥቓ ገዝኣ ዘላ ቤተ ክርስቲያን እንዳ ኪዳነ ምሕረት ገጻ ጠመተት እሞ ኣዒንታ ንብዓት ቆጸራ። ኣጆኺ እቲ ማማ ብርኽቲ መዓረይ፣ ኣይቀልጢፍና ክንምለስ እንዲና። በላቲ ክትደናፈቕ ዝረኣያ ኩራራ ቅልጥፍ ኢሉ። እዋይ፣ እንድዕታ ነጋ ወደይ፣ ኣነስ ፈሪሐ። ዳግም ገጽኩም ክርኢ ድየ? በል፣ ጽኑዕ ርገጽ ማቴዎስ ወደይ፣ ብሩኽ እንዲኻ። ንስኻ ደኣ ብተፈጥሮኻ ምሩቕ እንዲኻ። እንታይ ምምራቕ ኣድልዩካ ዝወደይ? በል እስከ ዝረገጽካዮ ለምለም፣ ዝተዛረብካዮ ቀለም ይግበረልካ። ካብ ወፈርካ ብሰላም ተመሊስካስ ብርሃንካ የርእየኒ ማቴዎስ ወደይ። ብምባል ሕቑኡ እናጠብጠበት መሪቓ ኣቕንዓቶ እሞ ሕቑፍ ኣቢላ ምስ ሰዓመቶ ዳግም ከም ዘይራኸቡ ነብሳ ግዲ ነጊርዋ። ደሓን ኩን ማቴዎስ ወደይ፣ ደሓን ኩን ዘወደይ። ብምባል ብዘይ ድምፂ ንብዓት ኣዒንታ ዘርባዕባዕ ኣበለቶ። እቲ ነዚ ዝረኣየ ኩራራ ብቕጽበት ርእሱ ደፍአ። ወዲ ረዛን እውን ክሳዱ ኣቕኒዑ ርኢ ምስ ኣበላ፣ እታ ለዋህ ልቡ ስለ ዝተተንከፈት ንብዓት ሰዓሮ እሞ ማማ ብርኽቲ ከይትሪኦ ብቕጽበት ንደገ ወጸ። ኩራራ እውን፣ ቻው ማማ ብርኽቲ መዓረይ ብምባል ሕቑፍ ኣቢሉ ሰዓማ እሞ ከም ወዲ ረዛን ደኒኑ ከይተመረቐ ቀልጢፉ ደድሕሪ ወዲ ረዛን ወፀ። ካብታ ልዕሊ ወለዶም ዘፍቀረቶምን ዘዘናግዐቶምን ማማ ብርኽቲ ምፍላይ ኣዝዩ ኸበዶም። ኩራራ ናብ ደገ ምስ ወፀ ናብቲ ፊፍ እናበለ ደኒኑ ኣብ መንደቕ ተጸጊዑ ዝነብዕ ዝነበረ ወዲ ረዛን ቅርብ ኢሉ፣ "ብኣጆኻ እታ ወዲ ረዛን ዓርከይ፣ እንታይ ዘብክለካ? ዋይ ጽባሕ ክንምለሳ እንዲና" ኢሉ ሕቑፍ ምስ ኣበሎ፣ ኣታ ኩራራ ዓርከይ፣ ኣነስ እኮ ብጀካ ኣደ የብለይን ኢሉ መሊሱ ዘርባዕባዕ በለ ወዲ ረዛን። ማማ ብርኽቲ እውን ደድሕሪኦም ናብ ደገ ወፂኣ ምስ ቀረበቶም ካብኣ ሃዲሞም ጉዕዞኦም ብምቕጻል ንኣብዛ ደቐ እዚኣ እውን ክሰናበትዎ ናብ እንዳ ሜስ ዋጋይ ዓድዋ ገጾም ተጓዕዙ። ማማ ብርኽቲ እውን ንብዓታ ብነጸላ እናደረዘት ናብ ቤታ ተመሊሳ ኩርሚ ኢላ ንበይና ኮፍ በለት። ናብታ ኣብ ቅድሚኣ ተር ኢሉ ጥራዩ ዝነበረ በዓል ወዲ ረዛን ኮፍ ኢሎም ስዋ ዝሰትይሉ ጣዋሉ እናጠመተት ከኣ ኣብ ዓሚቕ ሓሳባት ጥሒላ ፈዘዘት። ኩራራን ወዲ ረዛንን መገዶም ብምቕጻል ናብ እንዳ ሜስ ዋጋይ ዓድዋ እትው ምስ በሉ ሓርገጽን ኣብዛ ደቐ እዚኣን ንበይኖም ብሓደ ኮፍ ኢሎም ሓንቲ ሽጋራ ወሊዖም እናተቐባበሉ ከትክኹ ምስ ጸንሕዎም ወዲ ረዛን ነቶም ኣቐዲሞም ብመቕዘፍቲ ሕማም ኤድስ ዝተፈልይዎም መዋዕልቶምን መተዓቢቶምን ጥሕንን መብረድን ዘኪሩ ስለ ዝተደፋነቐ ፊፍ ኣብዝሐ። ብቐጥታ ናብ ኣብዛ ደቐ እዚኣ ኸይዱ ኸኣ ኣብ ቅድሚኡ ተደበረ እሞ፣ "ጽባሕ ናብ ሳዋ ብገስ ኣለኹ እሞ መረቐኒ ዶክተር ቃስም ሓወይ" ብምባል ኣብ ብርካ ኣብዛ ደቐ እዚኣ ተደፍአ። ኣብዛ ደቐ እዚኣ ሽዑ ነታ ኣብ ኢዱ ዝነበረት ኢድያል ዝዓይነታ ርብዒ ሽጋራ ነቲ ኣብ የማናይ ጎኑ ኮፍ ኢሉ ዝነበረ ሓርገጽ ኣቐቢሉ፣ "ኣጆኻ ማቴዎስ ሓወይ" ኢሉ ብኽልቲአን ምናቱ ሒዙ ምስ ኣቕንዖ ኸኣ ወዲ ረዛን ሰንቢዱ ትኩር ኢሉ ጠመቶ። ካብ ዝላለዩ ኣትሒዙ ንመጀመርያ ግዜኡ እንዳ ቀስተ ደበና ምባል ገዲፉ ብስሙ ማቴዎስ ኢሉ ጸዊዕዎ። "ኣብ ህይወት ሓደ ነገር ጥራይ እዩ ዘሐጉስ ዘሎ፣ ንሱ ኸኣ ከተፍቅርን ክትፍቀርን ከለኻ እዩ። እንተ ደኣ ብልቢ ኣፍቂርካ ኸኣ ካብ ንነፍስኻ ከተሐጉስ ንዘፍቀርካዮም ዘሐጉስ ነገር ክትገብር ኢኻ እትብህግ። ፍቕሪ ኣይነብርን እዩ ዝበለኸ መን እዩ? ንሕና ኢና ዘይንነብር። ፍቕሪ ሓደ ካብ ባህርያት ፈጣሪ ስለ ዝኾነ ዘለኣለማዊ እዩ። ባህሪ ልዑል ኣምላኽ ፍቕሪ፣ ጥበብ፣ ፍትሒ ምዃኑ እዩ መጽሓፍ ቅዱስ ዝሕብረና። ዓለም ከኣ ናይቶም ብተስፋን ጽንዓትን ንሽግር ናብ ራህዋ ዝቕይሩ ሰባት እያ። ንስኻ ኸኣ ሓደ ካብኣቶም ከም ዝኾንካ በቲ ካብ ትውለድ ኣትሒዝካ ክሳዕ ሕጂ ዘርኣኻዮን ገና ተርእዮ ዘለኻን ጽንዓትን መኸተን ከምኡ እውን ዘሕለፍካዮን ገና ተሕልፎ ዘለኻን ዘይርጉእን ዘይቁስልን ጉዕዞ ህይወት ኣመስኪርካ ኢኻ። ስለዚ ክሳዕ መወዳእታ ተቓለስ፣ ክትዕወት ድማ ኢኻ። እቲ ወዲቑ ዝበሃል ሰብ ከኣ እቲ ዘይፈተነ እምበር እቲ ፈቲኑ ዘይሰለጦ ሰብ ኣይኮነን። ኣጆኹም ዘሕመሓተይ ጀጋኑ፣ ብዝኾነ ነገር ኣይትፍርሑን ኣይትደሃሉን ኢኹም። ንኸይትእሰሩን ንኸይትቕጽዑን ፈሪሕኩም እውን ሓሳብ ልብኹም ካብ ምዝራብን ምፍጻምን ኣይትተዓገቱ ኢኹም። ቤት ማእሰርቲ ስፍራ ጀጋኑ ስለ ዝኾነ ኣይትፍርሕዎ። ቤት ማሕቡስ እምቢ ኣይምብርከኽን፣ እምቢ ኣይምለኽን ዝበለ ተባዕ እዩ ስፍሮ። ስለዚ ኣጆኹም ትብዑ፣ ትብዑ።